أبيهر زجبر معلتي زي أيامو دسي بلنا أملاقنا زهابنا نينس حاجزي زي أيامو دسي بلنا دسي بلنا دسي بلنا دسي بلنا بقويتا يسوس دسي بلنا دسي بلنا أبي زجبر معلتي زي أيامو دسي بلنا أملاقنا زهابنا نينس حاجزي زي أيامو دسي بلنا دسي بلنا دسي بلنا دسي بلنا بقويتا يسوس دسي بلنا دسي بلنا أدونا العيلنا نتنسن تنوت حسابنا كبارخ أملاقنا تباوت نقالو نمكب كنعبي بأمنك كابويو زفلفل نايزل عالمي وقت دسي بلنا دسي بلنا دسي بلنا بقويتا يسوس دسي بلنا دسي بلنا أبي زجبر معلتي زي أيامو دسي بلنا أملاقنا زهابنا نينس حاجزي زي أيامو دسي بلنا دسي بلنا دسي بلنا دسي بلنا بقويتا يسوس دسي بلنا دسي بلنا تمازي حزنا بحمام بتاعري تسفازي قرتنا سينا من بري هياويو أملاخنا دينيتو قباري ردائي دخومات ودوقات مخبري دسي بلنا دسي بلنا دسي بلنا بقويتا يسوس دسي بلنا دسي بلنا أبي زجبر معلتي زي أيامو دسي بلنا أملاقنا زهابنا نينس حاجزي زي أيامو دسي بلنا دسي بلنا دسي بلنا دسي بلنا بقويتا يسوس دسي بلنا دسي بلنا أكلو عيونا عوز شأنا كم بيتروس هواريا قفف مش حدرنا كم قالوا نبكس ويتاكس لتلنا مليئو كفسس مربب برغتنا دسي بلنا
እግዚአብሔር ዝገበራ መዓልቲ እዚኣ እያሞ ደስ ይበለና ኣምላኽና ዝሃበና ናይ ንስሓ ጊዜ እዚኣ እያሞ ደስ ይበለና ደስ ይበለና ደስ ይበለና ደስ ይበለና ብጎይታ ኢየሱስ ደስ ይበለና ደስ ይበለና ድንግል በትሬ ማርያም ወላዲተ አምላክ ኩሎ ውርሰነት ዘይበጻ በቤተ ክርስቲያን ለሰማዕት አምርያ ለድንግል አውገዝ ሊቃነ ጳጳሳት ማቅደም ዘክረተ ሰሎሙ መይደወ መይ አንስ ለመይ ከለም ደዌ ምክንያቱ ውቆ ኩሉ ነረ ሥጋ ወኩሉ ድር ዘይክልበ ውስተ ቤተ ክርስቲያን መለኩሎም ላይ ሰሙ ጻፈታ አምርያን ዘይትነበብ ተባረከ ሙክቲትነ ማርያም መይላ ደወ መይላ አንስ ወላንቱ አላ ተንክቲትነ ማርያም ቅድስት ድንግል ወላዲተ አምላክ ውርሰነት ይትጋው እድ አንስ ውስተ ቤተ ክርስቲያን ወእምድኅረ ፍጻሜ ቅኔ ሰላም ያወጡ ሰርጋቴም ሰርገ ወርቅ ወርምደዊሁ አጻብዒሁ ክሳብዴሁ አእዛኒሁ አርእስቴሁ ወአንተ አንስተ ይትገለበ ርእሰ በከመ ነገረ ጳውሎስ ወይድለው አስተጋብእ ሕሊና ለሰማዕት አምርያ ለማርያም ወይኩን አብይ አርሞ አሎ ዘይትናገር ዘጠናቀዊሞ ዘለክመ ነቢረ ይስማ ወእምቅድመ ዓለመ ተአምርያ ለእግዝእትነ ማርያም ይባርክ ሊቀ ጳጳስ ናይ ክብሪ ጸጋና ኩነሎም ኣሜን። ናይ በረከትን ድህነትን ትኩነሎም ኣሜን። ናይ እልልታን ሓጎስን ኣኽሊል ትኩነሎም ኣሜን። ናይ ሓጎስን ሓሴትን ኣክሊል ትኩነሎም ኣሜን። ናይ የዋህነትን ናይ ቅንዕና ፍርዲ ኣክሊል ትኩነሎም። ናይ ጥበብን ናይ መስተዋዕልን ኣክሊል ትኩነሎም። ወዘተክለ ሰሜታ አምርያ ይንጻ ቁርባነ በይት ዕለት ለመይከሎ ደዌ ምክንያቱ ውቅ በከመ ንቤ ቀዳሚ ወዘይተክሎ ነስዮ ቁርባነ ሰሜዮ ይር ውስተ ቤቱ ወይኩኖ ከመ ቁርባን ለመሰማ በአሚ ለመሰማ በአሚን ወለሰ ያሰትም መጻፈት አምርያ ኪዳና ለእግዝእትነ ማርያም ወፃን ምንቱም አሜን የተስፉቱ ለእግዚአብሔር ወቴለም ስላዋጋ መሬቱ ለክርስቶስ ርግማን ወግዛን ወቅያን በሰበቃሎም ለጴጥሮስ ወለጳውሎስ ወለነኒ በሰበቃሎም ለአባ ሚካኤል ወአባ ገብርኤል ወግዛነ ይኩኑ እስመ ነነኒ ነሳን ስልጣነ ዚአሁ ወእንደዛ አውገዝነ ወሰረም ማሰብ ይትፈታል ዘያከብር ባላ ለእግዝእትነ ማርያም ከመ ውእቱ ሰንበት እስከ አመ ይወፅእ ወልድ በሰዋዕቱ ለዓለመ ዓለም ወደሰ ያከብር ባላጋ ለእግዝእትነ ማርያም ወይገብር ኩሎ ዘተአዘዘ ውስተ ዝንቱ መጽሐፍ ብሩክ ይኩን ስሙ እስከ ለዓለመ ዓለም።
እሰግድለኪ ወድሰች ኦፍ ጊዜ ማርያም በከመደሰች ዮሐንስ አፈወርቅ ወድሳሉን ዘይ ተበሰብ ጊዜ ማርያም ቅድስት ድንግል ተሰጓ ምኔኪ እግዚአብሔር ቃል ለወጣ ምኔኪ ተከተል ጊዜ ማርያም ድንግል ለወጣ ምኔኪ ነላዊ የዘ አማን ዛሰሶ ለበግ ግድቦ ሰረቆ ተሮድ የምትከፍቱ ተበሰብ ጊዜ ማርያም ድንግል እንደብጭ ተወጥቅ ማሰሪያውን ማመን ተገረፋ እግዚአብሔር ውስተደይ ተበሰብ ጊዜ ማርያም ድንግል ምድር ቅድስት እንደወጣች እግዚአብሔር ጤጫ እንዲወደመና ብሉ አውሴትች ተፈጽም ጊዜ ማርያም ድንግል አስተራይ ምኔች እግዚአብሔር ቃል አርብ በቅዱሳን ተፈጽም ጊዜ ማርያም ድንግል ዘሰምረብች እግዚአብሔር ይትወለድ ምኔች ቃል ዘንሰግለቱም ስላወም ስለመንፈስ ቅዱስ ተፈጽም ጊዜ ማርያም ድንግል እሙ አንተ ለዛወርያ አነ ተፈጽም ጊዜ ማርያም ድንግል ዘወለቼ ለአማኔ ዛቀም ማተመ ድንግልናችን ወለምስናም ድረለቱ ሰላም ለቸው ጊዜ ማርያም ድንግል እንተወለች አምላክ እንነስስ መሰረተ ማጠነች ሰላም ለቸው ጊዜ ማርያም ድንግል እንተወለች ንጉሥ እንተይትራ ወተወለድ አንቀጸ ማተመ ድንግልናኪ ወሰመችማ የተበለተ ብራይነ ቅዱስ ሰላም ለቸው ጊዜ ማርያም ድንግል መረከች መለሰ እግዚአብሔር ለች ጸልይ ወሰአል ኢለን ምሕረተ አብቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ጸሎቶ በረከቶ አሁኑ ለኩልነ ዘክርስቲያኑ ይቀበል አገሪትነ አገረ ትግራይ ስለደሩነ ደብረ ምሕረት ስለደብረ ፀሐይ ወስለ ኩሎሙ ነፍሳተ ሙታን ወስለ ኩሎሙ ሰማዕታት ትግራይ ለዓለመ ዓለም አሜን። ዘከመ ተረክበ መጽሐፈ ስንክሳር አመ አስሮ ሰሉስ ለነሐሴ በዛቲ ዕለት ኮነ ዕርገተ ሥጋሃ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ አበ ሰማይ ወንደረ ዕረፍታ ነበረ ሐዋርያት እንዘ ያሐስኑ ወይትየክዙ በእንተ ተፈልጠታ እምኔሁ ወእንዘ ሀለ ዮሐንስ ወንጌላዊ ይሰብክ ውስተ ሀገረ እስያ አመ አስሩ ወሰሉሱ ለነሐሴ ተመሰጠ በመንፈስ ኀበ ገነተ ትፍሥሕት ወርእየ ለእግዚእነ ኢየሱስ ክርስቶስ እንዘ ይነብር ኀበ ዕፀ ሕይወት ሀሎ ሥጋ ለእግዝእትነ ማርያም አዘዞሙ ለመላእክት ይፄውኡዋ ለምድር ወይቤልዋ ይእዘኪ እግዚእነ ኢየሱስ ክርስቶስ ከመ ታውፅኢ ሥጋ ለእሙ ንጽሕት ወሰብአ ወፃ ሥጋ ለእግዝእትነ ማርያም ድንግል በክልኤ ውስተ መቃብር እምታሕተ ዕፀ ሕይወት ወናዘዛ እግዚእነ ኢየሱስ ወይቤላ ንያዌ ወላዲቴ ወእምኔ ፍቅርትከ ወማዕርግ መንግሥተ ሰማያት ውስተ ትፍሥሕት ዘለዓለም ወሰብአ አድነኑ ኩሎሙ ዕፀ ገነት ወአዕረግዋ መላእክት ወሊቃነ መላእክት ወጻድቃን ወዳዊት ነቢይ እንዘ ይብል ወትቀውም ንግሥት በየማንከ በአላሰ ወርቅ ጽፍቶ ወብርቱ ወነበረት በየማነ ወልዳ ወአምላካ በዐቢይ ስብሐት ወዐርገት ውስተ ሰማያት እንዘ ትነብር የሰረገላ ኪሩቤል ወተባረከ እምኔሃ ዮሐንስ ወንጌላዊ ወሰገደ ላቲ ወተመይጠ ወወረደ እምሰማይ ከሆኑ ለሐዋርያት ጉባኤን እንዘያዝኑ ወይትየክዙ በእንተ ሥጋሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወነገሮሙ ዮሐንስ ዘከመ ርእያ ወዘከመ አዕረጉ ሥጋሃ ለእግዝእትነ ማርያም በውስተ ሰማያት በዐቢይ ስብሐት በፍሥሓ ወሐሤት ወዘስሙ ሐዋርያት ዘንተ ተከዙ ወሐዘኑ በልማደ በእንተ ዘርእዩ ወይሰሙ ወዘከመ ዮሐንስ ወእንዘ ይትየክዙ ወያሐዝኑ ሐዋርያት ናሁ አስተርአዮሙ እግዚእነ ኢየሱስ ክርስቶስ እለቱ ስብሐት ወይቤሎሙ ሰላም ለክሙ ወውሉደ ሰላም ለምን ትየክዙ በእንተ ሥጋሃ ለእሜ ፍቅርት ማርያም ወነ አነ አለኩ ከመ አርአየክሙ ኪያሃ ወይትፌሳ አልዓቢክሙ አርገ ውስተ ሰማያት በዐቢይ ስብሐት ወይቤሎሙ ዮሐንስ ለሐዋርያት ኑ ንስሐነ ለእግዚእነ ወናስወት አብዮ ከመ ይሬስየነ ድልዋነ ወያርየነ ሥጋሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወንትፌሳ በአቲ ዕለት አመ አስሩ ወሰሉሱ ለነሐሴ ወመሰጠሙ እግዚእነ ኢየሱስ ክርስቶስ ወኩሎሙ ሐዋርያት ኀበ ሰማያት ወርእይዋ ለእግዝእትነ ማርያም እንዘ ይነብር በየማነ ወልዳ በኩር ወኮነ እግዚእነ ኢየሱስ ክርስቶስ ካህነ ላዕለ ሥጋሃ ቅዱስ ወእስጢፋኖስ ሊቀ ዲያቆናት ተልእከ ምስሌሁ ዮሐንስ ይቤ ቁሙ በፍራት ወኩሎሙ ሐዋርያት ይቀውሙ አውደ ምሥዋ ወኮነ በውእቱ ዕለት ፍስሐ በዐቢይ ዘኢኮነ ከመዝ ግብራ
ወሰበሰበ ዚነ ቅዳሴው አሁን ምስጢራተ ቅዱሳነ ወይላ ዚነ ኢየሱስ ክርስቶስ ለእግዚእነ ቅድስት ድንግል በክሌ ማርያም ወላዲተ አምላክ ኢየሱስም በዛቲ ዕለት ከመ ይሰብኩ ውስተ ኩሉ ዓለም ተስካረ ዕርገትኪ ወይእዜኒ ረሰት ከብካየ ለርእሳ ዘይባል ሰማያዊ ወአስተሐዘነት ወኩሉ ዕለተ ተወከፈት አውጥቀ ወንድረ በሉ ወሳቲው ከመ አሎ በኢየሩሳሌም ሳልያነ ስዕል ዘሪትን ከመህሙም ወይሰክር ወከመ ያውርድ ቤሎ ምንተ ምዝ ነገር ዛሃሎ ላዕሌከ አባ ተናገር ወከሰተ አቡሁ ዝኩ መነኮስ በኅብረት ወይቤላ ኢተአምሪኒ ዛማፀንኩኪ አመ አቡር ኢየሩሳሌም ከመ እምጻእ ለኪ ስለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ወትቤሎ በአይትያ አምረከ እስመ ብዙኃን እለ ይመጹ ወይወጽኡ ውስተ ቤቴ ወእምዝ ነገረ ወኩሉ ተአምራት ወኮነ ዘረከቦ በፍኖት አመ ተሳየጣ ለስዕል እስከ ዛቲ ዕለት ወዘተብሂለ አምጣ ምሕጽኑ ለይእቲ ስዕል ወአበባ ለማእርታ ዘይብል ናያ እንቱኩ ስዕል ዘጹ ሁለንታሃ ሰሚዓ ማርታ ዘንደ ነገረ ሰገደት ታሕተ እገሪሁ በእንተ ፍቅራ ለድንግል ወነሲያ ይእቲ ስዕለ እምደዊሁ ሰገድ ወይበት በከመ ይቤለቁሩ በሰሚዓ ክላም ዘርሰሃ ወአነጸ ዳግሜተ ሰናይ በከመ አነጸ ሰሎሞን መቅደሰ ለመንበረ ጽዮን ወቅድሚያ ወትዔምሃ እስከ ለአዲርኒ ይትፈለጥ ወርባደ ዘያቱ ወኩሉ ተአምራቲሃ ይእቲ ስዕል ትመስል ልብሰ ሥጋ በከመ ረከባ ወርእይዋ ሰብእ ሰብአ ሰገል በውስተ በዓት ምስለ ፍቁር ወላ ወአሜሃ ይመጽእ አኑ ወሀብ ወለተ ወርኢን ወአጽምዕ እዝነኪ
ወዲሁ መሬት አቤ ነፍሴ ለእግዚአብሔር ወታሴ መንፈሴ በአምላኬ ወመድኃኔ እስመሬ ሕማማል አመቱ ናሁ እዝየሰ ያስተወጽኡኒ ኩሉ ትውልድ መገብረሊት ኃይለ አብያተ ወቅዱስ ስሙ ሳልኒ ለትውልደ ትውልድ ለይፈርሁ ገብረ ኃይለ በምስራቱ ዘኖሙ ለሊያኩል ልናልቦሙ ለሰቶም ለኃያላን መናብርቲሆሙ አበይም ለትሑታን አስገቡም በረከቱ ለሮዋን ወፈነው ምዕራፎሙ ለአብን ለአብርሃም ወለዘር እስከ ለዓለም ወነበረት ማርያም አብያም መጠነ ሰለስቱ አብርሃም ወምድሬሁ አተወት ቤታ አለን ከተሰማቸው ከአትቻሉ
በሰማይተና ጽድቀከ ኪዳነ ተካሄድኮ ምስለ ሮያነ በሰማይተና ጽድቀከ ኪዳነ ተካሄድኮ ምስለ ሮያነ ወመድኃኒነ ኢየሱስ ክርስቶስ ፈሪሳውያን ሀቤሁ እንዘ ያመክርዎ ወይሁን ይከውኑ ለብሲ አዲገ ብእሲቶ ወኩሉ ዛበሰት ወአውሳዊ የሎማ እያንብበክሙ ከመ ዘፈጠሮሙ እምትከት ብእሴ ወብእሲት ገብሮሙ ወይቤ ወእንተዝ አሐድግ ብእሲ ከአባሁ ወእሙ ወይተልዎ ለብእሲቱ ወይከውኑ ክልኤሆሙ አሐደ ሥጋ ሰማይ ወምድር ያልፍ በቃሌስ ያህል ይህግ ላርዳይሁ
نخيد
ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዕ ወመጽንዕ ኩልህነ ቡሩክ እግዚአብሔር አባዜ ኩሉ ዓለም አምላክህነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዕ ወመጽንዕ ኩልህነ ወክብር ለስሉስ
ከማሁ አንትሙሂ ወራዘ ተኮነኑ ይልቅክሙ ወኩልክሙ ተማሃሩ ያኔልክሙ አሜሁ ዘክሙ ወኩሎ ህላክሙ ኩሉ ላይሁ እስመ ውእቱ ይሄልቅ እንቲአክሙ ጥበቡ እንከ ወአጡ መንፈስ ቅዱስ ልትጎሙ ሊተለበር ናበሰ ወነሳ ወለግብር ዘፈቀድክሙ ጎሙ ወንዝ ጾሙ ወጸለዩ ወደዩ ደዊሆሙ ድሆሙ ወፈነውጎሙ ዘተፈነውጎሙ ማህበ መንፈስ ቅዱስ ወረዱ ሴነውቅያ ወብየ ነገዱ ቆጵሮስ ወብዮም ሀገረ ስልሞና ነገሩ ቃል እግዚአብሔር በምኩራባቲሆሙ ለአይሁድ وأن يوحنا له إذ أقاموا فلا ويدرون ذلك لهم ويسوس ክርስቶስ አምላክ ነው። ልጅ ታይደና ይሁን ከመይገር ማለት ነው። ወይስ ለና ታውይነ
ወላዲኩም እለ ሰማዕኩም አውሌነኒ ረሴን ድልዋን እንስማ ቃለ ወንጌል ከቅዱስ በጸሎቶም ለቅዱሳን ወንጌል ዘሉቃስ ወንዝ ተሃዱ በቤናቲክሙ ዘይብሉ መኑ እንበይ አብዲ እምኔሆሙ እቤሎሙ ነገሥቶሙ ለአሕዛብ ይኩንንዎ አበይቶሙ ይቀንይዎሙ መኳንንቲሆሙ ረዳእያነ ይብልዎሙ ወለክሙ አቡክሙ አልባተ የአብዲ እምኔክሙ ይኩንክሙ ከመ ዘይንእስ ወሊትንይኩም ከመ ላይኩሙ መኑ ወይቱ ዘየአብድ ዘይፈቅድኑ ወሚን ዘይትለዓብ አኮኑ ዘይንፍቅዱ አንስማሁ ከመ ላይከ በላዕሌክሙ አንቱም ሰብአይክሙ በእንቲአየ ተአገሥክሙ ምስሌየ በሕማሜ አነሂ አስተዳሉ ለኩሉ በመንግሥት በከመ ሊተወሃበኒ አፍየ ከመ ትብሉ ወትሰትዩ በማእድየ በመንግሥትየ ወትነብሩ በመናብርት ወትኩየነኑ አሠርቱ ክልኤተ እስራኤል ዘወእድን ሰሚዐ ለይስማ ይቀልል የልብተ ሰማይ ወምድር ይትለቅ አካል መሪቶ ነቢያት በንጹሕ ሕሊና ስለመንካ የቅዱስ ሰንድልኻ ኣየሓፍሩንካ ዝደልይዎ ይረኽቡ አንሰ እፄ ወአኮሰ ስለ ትሕትና እዩ ኣብ ቅድሚ ሰባት ኣነ ሰብ ኣይኮንኩን ከም ሓሰኻ እየ ከም ዝወደቐ ሓሰኻ እየ ልቢ ኣምላክ ዳዊት ዝተናገረ እዩ ትሕትና ንደቂ ሰባት ከስተምር ከሎ ኣብ ቅድሚ ሰብ ኣነ ሰብ ኣይኣኸልኩን ሰብ ማለት ብዙሕ እዩ ሓሳዊ ሰብ እዩ ዝበሃል ሰራቂ ሰብ እዩ ዝበሃል ዓማጺ ሰብ እዩ ዝበሃል ትዕቢተኛ ሰብ እዩ ዝበሃል ዘማዊ ኩሉ ካብ ኣፉ ጽቡቕ ነገር ካብ ልቡ ጽቡቕ ሓሳብ ካብ ኢዱ ጽቡቕ ተግባር ዘይወፅእ እንተኾይኑ ሰብ ኣይኮነን እንታይ ካብ ሰብ ዝወደቐ ርካሽ ሰብ ዝበሃል
بسنة مقبار تهانيسو ሃይማኖቱ አዝምሉ ሕጊ እግዚአብሔር ዝሕሉ ብፍቃድ አምላክ ዝመላለስ ብስርዓት ቤተ ክርስቲያን ዝጓዓዝ ናቱ ዝበልዕ ዘይዕሱ ዘይዕምፅ በትክክለኛ ናይ ቤተ ክርስቲያን ስርዓት ዝጓዓዝ ሰብ ይበሃል። አርአያናን መልክዕናን ማዕረ እዩ። አተሓሳስባናን አካያይናናን ግን ይፈላለ እዩ። ኩራት ህዝበ ክርስቲያን ካብዚ ተመልኪቱ ነዛ ነብሱ ናይ ትሕትና ክነግር ስለደለየ ልበ አምላክ ማለት ንዓይ ዝመስል ንጹህ ሰብ ሕሩይ ከማይ ዝመሰለ ኣብ ዓለም ረኺበለኹ ዳዊት ኢሉ እግዚአብሔር ዝመረጾ ምስክ እንታይ በለ ስለ ትሕትና አንሰ እጽየ ወአኮ ሰብ ምኑ ባህበ ሰብ ወትወድቆ ውስተ ህዝብ ካብ ሰባት ዝነኣስኩ ክንዲ ሰብ ዘይኣቐልኩ እምበር ሰብ ኣይኮንኩን እንታይ ደኣ ኣኮ ኣይኮንኩን እዩ ጥሩ እንታይ ደኣ ካብ ሰብ ዝነኣስኩ ከም ሓሰኻ እየ። ሰብ ወዳቕ እዩ፣ ሰብ ደኻሚ እዩ፣ ሰብ ዓዋሪ እዩ፣ ሰብ ፀማሚ እዩ። ዓይኑ እናረኣየ እቲ ዓይኑ ናብ ናይ ቤተ ክርስቲያን ኣመልክቱ እንተዘይመልኪቱ ሕማቕን ፅቡቕን እንተዘይፈልዩ ነቲ ሕማቕ ሪኡ ከም ዘይረአየ ነቲ ዝሰምዖ ሕማቕ ነገር ሰሚዑ ከም ዘይሰምዐ ኩሉ ብምስተውዓል በጥበብ ዝጓዓዝ ንጹህ ኣእምሮ ዘለዎ ሰብ እዩ። ስለዚ ክቡራት ህዝበ ክርስቲያን ንመሃሩ ዘለና ነኽነተግብሮ እዩ። ብእዝና ጥራሕ ገይሩ ብመስኮት ሓሊፉ ምኻድ ዘይግበር ከም ጭራ ፀሓይ ኣብ ተግባር ንኽነውዕሉ ኣነ ንስኻትኩም እሞ ኣብ ተግባር እነውዕለሉ ስነ ኣእምሮ እግዚአብሔር የዳልወልና። ንጹሕ ሕልና እግዚአብሔር ተዘይሓፂብዎ ልቦና ሰብ ክሕፀብ ይኽእል ብናይ ሰይጣን ክርዳድ እናበቆለ እዩ ዝሓድር። በዓልተና ንንከባክቦ ሰውነትና ንሓሉ ኩሉ ሓላፊ እዩ ዘይሓልፍ ሞመን ኩሉ ስልጣን ረገፋ እዩ መን እሞ ተሸይሙ ዘይተሰዓረ መን እዩ ኸቢሩ ዘይወጡ ዘይተዋረደ እዚ ዓለም እዚኣ ኩሉ ግዜ ናይ ምልውዋጥ ባህሪኣ እዩ። እታ ፀሓይ ንኩሉ ተወር ጠጠው ኢላ ይትቕመጥ ትሓልፍ ናብ ካልእ ቦታ ትሓልፍ። ስልጣን እውን ሓላፋ እዩ፣ ሃፍቲ እውን ሓላፋ እዩ። ተዘይመፅኡትናሉ ክንምፅኡተሉ ይግባእ። ከምዚ ሕዚ ቤተ ክርስቲያን ካብ መሰረቱ ተፀራሪቡ ባዶ ኮይኑ ክነማሕሽ ክነኣቕሪጥና ፀሪግና ዘለና ሰብ ሃፍቲ ዘለኹም እግዚኣብሔር ዝዓደለኩም ዝዓደለክን ወርቂ ኣብ ክሳድ እንተተንጠልጠለ ኣብ እዝኒ እንተተንጠልጠለ ንግዚኡ ብልጭልጭ ዝመር ትርጉም የብሉን። ወርቂ ማለት እምነት እዩ። ኣብ ሰማይ ንነብረሉ ገዛ ንክንሰርሕ ሕዚ ናይ ልቢ ኣምላካዊ ትሕትና ርኢና ለቀፅ ዓለም ሓላፊ ኢልና ዝምፅወት ዘለና ነዛ ካብ መሰረት ትበር ዘላ ቅድስቲ ቤተ ክርስቲያን ኩላትና ክንጎርፈላ ይግባእ። ኩላትና ክንድግሰላ ይግባእ። ኩላትና ክንድርየላ ብብርሃን ጥራሕ ዘይኮነስ ብፀልማት እውን መፂና ከነራግፈላ ቤተ ክርስቲያን ሕዚ እግረ የትክሉኒ ናብ ኢየሩሳሌም ናብ እግዚአብሔር ክሓውሰኩም እየ መስኮት ናይ እግዚአብሔር እየ ንኣምላክ ዕድግቲ እየ እሞ መርዓትን መርዓውን ይመሰሉ ከምዞም ደቂ ቃሉ ዘለዉ ብመርዓትን ብመርዓውን ቅድስቲ ቤተ ክርስቲያን ትምሰል። መርዓት ቤተ ክርስቲያን መርዓት ሽልምቲ ክብርቲ ንግስቲ ስለ ዝኾነት ኣብታ ቃላታ ክርስቶስ ድማ ርእሳ እዩ መርዓዊኣ ብመርዓዊኣ ይምሳል ማለት እዩ። ስለዚ እዛ ቤተ ክርስቲያንና ሽልማታን ጉልላታን ህዝብና እዩ እሞ ተጀሚሩ ዘሎ ህንፃ ጉልላት ክንርኢ ኩላና ናብዛ ቤተ ክርስቲያን ካብ ቁርስና ዓቂድና ናይ ንጎሆ ቁርሲ
በተለይ ዓብይ ጾም ናይ ጥሞ ቁርሲ ይትረፈና ናይ ቁርስና ዝነበረት ግን ሓንቲ ባዕሊ ሓሙሽተ መርቲ ኣብ ካሳልት ምታ ናይ ክልተ ወርሒ ደሚርና ጠቕሊልና ኣብቲ መወዳእታ ትንሳኤ ንቅድስቲ ቤተ ክርስቲያን ክንረክብ ይግባእ። ህዝበ ክርስቲያን ናይ ቁርሲ ተኣክል እያ እንተ ናይ ምሳሕ መዓልትና ንምሳሕዮም ናይ ቁርሲ ግን ኩላትና ደሚርና ኣብ መዓልቲ ሓሙሽተ ቅርሺ እንተቐቢጥናላ ፀብፂብና ግን ኣብ ክልተ ወርሒ 300 ቅርሺ ኮና እየ ህዝበ ክርስቲያን። እዚ ክርስቲያን ትበሃል እሞ እታ ቤተ ክርስቲያንና ጉልላትን ፍጻሜን ክንኮና ቤተ ክርስቲያን መልእኽታት ተሓልፈላ። ስለዚ ወንጌላዊ ሉቃስ ከም ዝተናገሮ ሐዚ ድማ ብካህን ከም ተነበበልና ኣብ መንግስተ ሰማያት ብስልጣን ኮይኑ እቶም ሐዋርያት ተኣኪቦም እንታይ ተባሃሉ? እቶም ናይ ክርስቶስ ደቀ መዛሙርቲ እንታይ ተባሂሎም ኣብ መንግስተ ሰማያት መን ኮን ይዓቢ ይኾን ትሪእዎ ኣለኹም? መን ይዓቢ ይኾን እንድዒ መን ኮን ይዓቢ እንድዒ እናተባሃሉ ካብ ኩላትናስ ናይ መን ቦታ ኮን ይዓቢ ይኾን እናበሉ ክጠየቁ እንተለዉ ኢየሱስ ክርስቶስ ናይ ሕልንኦም ጉርምርም ኣስተውዒሉ እቲ ሓላፊ ክኸውን ዝደለየ እቲ ስልጣን ዝደለየ ሰብ መምህርኩም ተኣዛዛይ ይኹን። በዓል ስልጣን ንህዝቡ መርዓያ ኮይኑ መልእኽተኛ ይኹን እዩ። ዓብይ ሰባት ክንወድለሉ ላዕሊ ክንኮነሉ ሙስና ክንቅበለሉ ኣይኮነን። ንሰባት ተልኣኽቲ መርዓን ክንከውን እሞ እግዚአብሔር ኣምላክ ብትሕትና ንህዝብና ንእግዚአብሔር ክነገልግለሉ ዘመን ይበሉና። ናይ ሎመዓልቲ ሰብ ተክሊል ድማ ቤተ ክርስቲያን ኣኽቢራ ዝግባእ ጸሎት ዝግባእ ስነ ስርዓት ተበዚልኩም ኣሎ። ጋብቻኩም ናይ ቅዱሳን ኣቦታት አብርሃምን ሳራን ዝነበሮም ፍቅሪ ኣባኻትኩም ይሕደር። ርብቃን ይስሐቅን ዝነበሮም ፍቅሪ ክብሪ ኣባኻትኩም ሓቢሩ ከም ኮኸብ ሰማይ ከም ዖፃ ባሕሪ ፈላይትን ፀገይትን ዝበልኩም ብሃይማኖት ስነምግባር ፀኒዕኹም ትነብሩ ዝበልኩም ወስብሐት ለእግዚአብሔር። Saat